ሰላም ዝኸበርኩም ተዓዘብትና፣ እዚ ሒዝናልኩም መጺና ዘለና ትሕዝቶ ስነ ስርዓት መመረቕታ ኮሌጅ ምድላው መማህራን ኣስመራ ናይ 2024 ኮይኑ፣ ኣብቲ ስነ ስርዓት ተረኺብና ዘዳለናዮ ክኸውን እዩ። ምክትታልኩም ንምነ። ወለድን ዕዱማት ኣጋይሽን ኣብቲ ኣብ ቀጽሪ እቲ ምዕሩግ ህንጻ ኮሌጅ ምድላው መማህራን ዝተዳለወ ቦታ ስነ ስርዓት መመረቕታ ኣትዮም በቦትኦም ምስ ሓዙ፣ ልክዕ ሰዓት 9 ኣኺሉ፣ ተመረቕቲ ብጨብጨባን ጣቕዒትን ዕልልታን ተሰንዮም ብኽብሪ ናብ ዝተዳለወሎም ቦታ ኣተዉ። By virtue of the responsibility vested in me by the government of the state of Eritrea, as well by the National Higher Education and Research Institute, I hereby declare the 17th commencement of the Asmara College of Education officially open and authorize the college to confer postgraduate diplomas to the graduating candidates of this year. Thank you for your attention. ፈጻሚ ዳይሬክተር ኢንስቲትዩት ትካላት ላዕለዋይ ትምህርትን ምርምርን ዶክተር ሃይለ ምሕጹን መኽፈቲ ቃል ምስ ኣስምዐ፣ መበል 17 ወግዓዊ ጽምብል መመረቕታ ኮሌጅ ምድላው መማህራን ተጀመረ። In educational access, according to UNESCO reports, close to 258 million children and young adults were not attending schools in the year 2020. Those in schools still faced poor quality and outdated curriculum. ኣብዚ ኮሌጅ ምድላው መማህራን ንመበል 17 ግዜኡ ዘካይዶ ዘሎ ድሙቕ ስነ ስርዓት መመረቕታ፣ ሚኒስተር ሚኒስትሪ ዜና ኣቶ የማነ ገብረ መስቀል፣ ዋና ፈጻሚ ዳይሬክተር ኢንስቲትዩት ትካላት ላዕለዋይ ትምህርትን ምርምርን ዶክተር ሃይለ ምሕጹን፣ ላዕለዎት ሰበ ስልጣን መንግስትን ግንባርን፣ ኣምባሳደራት፣ መራሕቲ ሃይማኖት፣ ዲናት፣ ማሕበረሰብ ኮሌጅን ወለዲ ተመረቕትን ተሳቲፎም ነይሮም። እዚ መበል 17 ስነ ስርዓት ምምራቕ ተምሃሮ መቐጸልታ ናይቲ ኮሌጅ ስነ ትምህርቲ ኣብ ማይ ነፍሒ ኢንስቲትዩት ቴክኖሎጂ ኤርትራ ዘመርቖም ዝነበረ እዩ። ኣብ 2018 ኮሌጅ ስነ ትምህርቲ ናብ ኣስመራ ድሕሪ ምግዓዝ፣ ኮሌጅ ምድላው መምሃራን ኣስመራ ተመስሪቱ። ናይ ዲፕሎማ ድሕሪ ምረቓ ፕሮግራም፣ ማለት ፖስት ግራጁዌት ዲፕሎማ ፕሮግራም ተጀሚሩ። ኮሌጅ ምድላው መምሃራን ኣስመራ ካብ ዝምስረት ሕጂ ንሓምሻይ ግዜ የመርቕ ኣሎ። ሰብ ኣሕሊፉ ገለ ነገር ክገብረልካ ከሎሲ ግድን ኢኻ ገለ ነገር ክትጽበ እዩ ማለት እዩ። ተጸብዩ ዶ ኣይኮነ ዝገብረልካ፣ ግን ከምኡ ኢልካ ነብስኻ ኣሚንካ ኢኻ ትጓዓዝ። ስለዚ ብመጀመርትኡ ካብ ንእሽተይ ጀሚረ ክሳዕ ዝዓቢ ዓቢ ተራ ዝተጻወተት ማማ ማለት እዩ። ካብኡ እኒኦ ከዓ ባባ እግሪ እግርና እንዳሰዓበ ኣብዚ ደረጃ እዚ ዘብጽሓና ከምኡ ክገብሩ ከለዉስ ገለ ጽበዩ ማለት ዘይኮነ፣ ሓደ ጥጡሕ ህይወት ንኽህልወና እዩ እቲ ሓሳብ። ኣብ መወዳእትኡ ከምዚ ኢለ ክርእዩኒ ደስ ይብለኒ፣ ግን ከኣ ካብዚ ንላዕሊ ከኣ ንኽጽዕር፣ ክጽዕር እየ ካብዚ ንላዕሊ ከኣ። እቲ ሓላፍነተይስ ኣብዚ ዝውዳእ ዘብቅዕ ኣይኮነን። ክቕጽል እየ። ባይታ እንተሎ፣ ባይታ እንድሕር ተፈጢሩ ክቕጽል እየ። ወላ ይፈጠር ከኣ ክንፈጥሮ ኢና። ምድላው መማህራን ኣስመራ ሎሚ ዓመት 294 መማህራን፣ ካብዚኦም እቶም 137 ብምምህርና ስነ ፍልጠት፣ 83 ብምምህርና ስነ ቁጽሪ፣ 68 ብምምህርና ማሕበራዊ ስነ ፍልጠት፣ ሽዱሽተ ብምምህርና ቋንቋ እንግሊዝ ዝምረቑ ዘለዉ እዮም። ካብ ጠቕላላ ቁጽሪ ተመረቕቲ ኮሌጅ ምድላው መማህራን 143፣ ማለት 49 ሚእታዊት ደቂ ኣንስትዮ እየን። እዚ ድማ ኣብ ላዕለዎት ትካላት ትምህርቲ ሃገርና ተበጺሑ ንዘሎ ተሳታፍነት ደቂ ኣንስትዮ ብግብሪ ዘረጋግጽ ህያው ኣብነት እዩ። ደቂ ኣንስትዮ ኪኖ ተሳታፍነት ብብቕዓት እውን ጸብለል ይብላ ምህላወን እውን መርኣያ እቲ ህዝብን መንግስትን ኤርትራ ንደቂ ኣንስትዮ ናይ ትምህርቲ ዕድል ንምፍጣር ዝገብሮ ዘሎ ጻዕሪ እዩ። ብሓፈሻ ኣብ ዝሓለፈ 5 ዓመታት 706 ተመረቕቲ በዚ ትምህርቲ ሓሊፎም ናብ ስራሕ ኣቕኒዖም ኣለዉ። ነዚኦም ሓዊስካ ኮሌጅ ምድላው መማህራን ኣስመራን ኮሌጅ ስነ ትምህርቲ ማይ ነፍሕን ብጠቕላላ 8705 መማህራን ብድሕረ ምረቓ ብዲፕሎም ብቀዳማይ ዲግሪን ሰርቲፊኬትን ኣመሪቐን ኣለዋ። الحلف الحد في النهاية معناه يعني دراستهم بشيطة. Education يعني مثلا education is a powerful weapon used to change the world لبل يعني. Education يعني ورمس يعني مشاقي يعني العالم تغير بلد حتى مشاقي سبب قبا بل دراسة حتى كنت بديت قدرنا مالك. يعني بلغ ظروفات مثلا يعني ظروف يعني اقتصاد القبا ويعني ظروفنا انت لا دواحي القبا ولا انا مجتمع القبا ظروف بدو ساعت فكر انا ما ساعت فنا على لكن الظروف اللي كله انت يعني انت يتقن هو طوال الدقة بقول له وتحلف منه. وفي النهاية يعني انت من اوتام قبلت وريك وسمع كم من قبي انت كان لك يمكن انت misconception هاي مدرسة هلك القبي لكن كل واصلك وكل اطلالك كل مدرسة متنا فين وصل ناس برك القبل. هذا انا مو يعني رسالة ما حلف كلام مجتمع عامة معنا دراسة سنيت كم يعني ورا من انت لا اريتريان يعني patriots القدر كبير ملبل يعني education without education and unity people cannot reach their own destiny. Education واتحاد يودي كم من قبي يعني رسالة قلت تحت قدر وفي النهاية معناه يعني أي قلت تحت قدرني ويعني هدف قلت تحت قدر البرنامج. ويعني مدرسة أنا في قروق اللي بقول من حالات هلا يعني دراسة اللي بقول حد ولا يعني البليسمنت اللي بقى وتتوزيع بيكسس ندفع غير كمان دراسة كمان قبل تروح سامي بلد. أنا دي اقتصاديا يعني لا ريم بلد يعني دي فرصة دراسة كده بلد ريم على مدرسة ريم على عجش يلبا على يعني 5 سنة يمكن بقري أدرس على لكن في النهاية كل تخارج بلد. أنا مدرسة سنيت كنت تفهم بلد. لكن الشعب لو يقول لهم أنا متمنى أقول لهم دراسة كلي كمتا ويعني كلي رسالة كبيرة كمتا قل له فهموا قل له رو بدي يوم بلد. إنه يتري يطمن بلد. كنا بالمعنى. ኮሌጅ ምድላው መማህራን ኣስመራ ዶክተር ዮናስ መስፍን መማህራን እዚ ኮሌጅ ኣብዚ ዓመት ነዞም መማህራን ናብዚ ደረጃ ንኽበጽሑ ብግብርን ክልሰ ሓሳብን ኣሰልጢንኩሞም ኢኹም እሞ ዮሃና ድሕሪ ምባል ዝወሃብ ዘሎ ናይ ዲፕሎማ ድሕረ ምረቓ ፕሮግራም ከም ሓደ ኣካል ናይዚ ጻዕርታት ኮይኑ ኣብ ብቕዓት ትምህርቲ ዓይነታዊ ለውጢ ንምምጻእን ፍልጠትን ክእለትን ሕጹያት መማህራን ብሞያ ስነ መምህርና ብምዕጣቕ ተቐባልነትን ደረጃን መማህራን ክብ ንምባልን ምዕዛዝን ዝዓለመን እዩ ኢሉ። ብዘረባ ዝውዳእ ነገር ኣይኮነን፣ ኣብ ተግባር እንዲኻ ተውዕሎ። ገለ በለ ካብ በልካኒ ግን ነዚ ኣምሂሩኒ ዘሎ ህዝቢ ንሱ ከይተማሃረ ንዓይ እንዲ ኣምሂሩኒ ዘሎ ሓደ ባይታ ሓደ ጥጡሕ ዝኾነ ነገር ንመጻኢ ሓደ ውሑስ ዝኾነ ነገር ነቲ ንዑ እሱ ክገብሮ ዘይከኣለ ነቲ ዝመጽእ ዘሎ ወለዶ ሓደ ንጹህ ዝኾነ ባይታ ንኸንጽፈሉ ቃል እተወኒ ማለት እዩ። ፖሊሲ መንግስቲ ኤርትራ ኣብ ትምህርቲ ከም ዘነጽሮ ዝነቕሐ ፈጣሪ ርእሰ ተኣማንነትን ዘለዎ ኣፍራይ ዜጋ ንምፍጣር እዩ። ስለዚ እዩ ድማ መንግስቲ ኤርትራ ገዚፍ ወጻኢታት ኣብ መዳይ ትምህርቲ ገይሩ ዝርከብ። ኮሌጅ ምድላው መምሃራን ኣስመራ እውን ነዚ ራእይ እዚ ንምትግባር ብቑዓት መምሃራን ንኸፍሪ ብሓላፍነት ኣብ ምስራሕ ዝርከብ ኮሌጅ እዩ። መስርሕ ምምሃርን ምስትምሃርን ንምሕያል እዚ ኮሌጅ ምርምርን ምኽርን ከም ካልኣይ ዕላማ ወሲዱ ምርምር ንምሕያል ምስ መሻርኽቲ ብምትሕብባር ኣብ መስርሕ ህንጸት ሃገር እጃሙ ንምብርካት ይሰርሕ ኣሎ። መጀመርታ ንሕና ብዝተፈላለየ ዓይነት ዓውድታት ናይ ቀዳማይ ዲግሪ ምሩቓት ኢና። ሕጂ ድማ ናይ ድሕሪ ምረቓ ትምህርቲ ብዓውዲ ስነ ምምህርና ድማ እዚ ዕድል እዚ ረኺብና ኣለና። እዚ ኸኣ ብቕድሜና ብዝሓለፉ ብዙሓት መምሃራንና ዝተመስከረሉ ዓውዲ ኮይኑ ኣብ ብዙሕ እውን ጠቒምና እዩ። ብሕልፊ ድማ እዚ ናይ ቲቺንግ ፕራክቲስ ወይ ከዓ እዚ ናይ ፈተነ ምምህርና ዝገበርናዮ ንሰሚስተር ሙሉእ ብዝኸደ ኣብ ዝተፈላለያ ቤት ትምህርትታት ኣብ ከባቢ ኣስመራ ዘለዋ ከይድና ዝሰራሕናዮ ንኹሉ ሰብ ዓቕሙ ንኽፍትሽን ዓቕሙ ንኸዕብን ሓጊዝዎ እዩ። ክዛረብ ዘይክእል ዝነበረ ሰብ፣ ብስነ ስርዓት ክምህር ዘይክእል ዝነበረ ሰብ፣ ንተምሃራይ ሳይኮሎጂካል ይኹን ኩሉ ነገር እቲ ክላስሩም ማኔጅመንት ጽቡቕ ክሕዝ ዘይክእል ዝነበረ ሰብ ብጽቡቕ ተፈቲኑ ዋላ እውን ዓቕሙ ፈቲሹ ንኽወጽእ ከኣ ሓጊዝዎ እዩ። ስለዚ ድማ ብሓፈሻ ክቕጽል ዘለዎ ዓይነት ዓውዲ ኮይኑ ንኹሉ ነዚ ንኽንገብር ዝተሓባበሩና ኣካላት ድማ መምሃራና ብመጀመርታ እቲ ልዑል ኣምላኽ፣ ቀጺልካ ድማ መምሃራና፣ ወለድና፣ ኩሎም ኣብ ከባቢና ዘለዉ ትካላት መንግስትን ላዕለዎት ትካላት መንግስትን ብሕታውያን ትካላትን ንኹሎም ነመስግን። የቐንየለይ። ኮሌጃትና ቅድም ኢልና ዝተመረቕና ብምዃንና፣ ቅድሚ ናብ ስራሕ ዓለም ምምራሽና፣ እዚ ዕድል እዚ ረኺብና፣ ካብ በዓልቲ በዓል ሓደ ሞያ ናብ ሰብ ድርብ ሞያ ተሰጋጊርና ንርከብ። ጥበብ ስነ ምምህርና ንሓደ ተምሃራይ ከመይ ጌርካ ፍልጠት ተስርጸሉ ዘኽእል ሞያ ጥራይ ኣይኮነን። እኳ ደኣ ኣብ ናይ ከመይ ጌርካ ውጽኢታዊ መንገዲ ትምህር፣ ትምሃርን ዲሲፕሊናዊ ኣካይዳ ንኽህልወና ዝሕግዝ፣ ኣብ ቀጻሊ ሞያዊ ዕብየት ማለት ፕሮፌሽናል ዲቨሎፕመንት፣ ብዓብዩ ድማ ምስ ኩሉ ደረጃ ዕቤት እኹል ናይ ተመኩሮ ምልዋጥን ምብህሃልን ልዙብነትን፣ ምምዕባል ናይ ባህሪ ለውጢ፣ ኩለንተናዊ ዕብየትን ዓቕሚ ዘማዕብልን ዘሰልጥንን ዓቢ ሞያ እዩ። ወኪል ተመረቕቲ ብግዲኡ ብክልሰ ሓሳብን ግብርን ዝተሰነየ ትምህርቲ ከም ዝቐሰሙ ብምግላጽ፣ እዛ መዓልቲ ደሊቦሞ ዘለዉ ፍልጠት ኣብ መዳይ ትምህርቲ ዘላቂ ለውጢ ብምምጻእ ረዚን ሓላፍነት ከም እተሰክሞም ገሊጹ። ዘምሃረልና መንግስቲ ብጣዕሚ ነመስግን፣ ብጣዕሚ። ደቅና ከኣኒ እቲ ዝጽበዮም ክስታይ ብዓወት ክዛዝሞ ብህጂ ብዙሕ ነገር ዝጽበዮም ነገር ኣሎ። ተረከብቲ ሃገር ምዃኖም ብጣዕሚ የሐጉስኒ። ተረካቢት ሃገር ብምውላደይ ከኣኒ ብጣዕሚ ይሕበን። የቐንየለይ፣ የቐንየለይ። ለበለበት ሓና 17 ሰነ፣ 18 ሰነ ዳርሳም ኣለና። እሊ ኩሉ መጃነ ሰበት ረሰተና ማዕና ሽኩረን ንበላ ንገድር፣ ወያኒ ወሽኩረን ጀዚለን ለጀሚዕ ማዕና ኩሉ ኤሪትሪይን ወኩሉ ያኒ ደውለ ኤሪትሪያ ማለት። ጉፍቴም አልሐምዱሊላህ። አወል፣ ንንያ ለነስትሕምደ አሜክ ሰራህለ ንን ሕኩማ። ተዶለ ተከነ ጉፈኔ አልሐምዱሊላህ አኑ ሕዴና ሀነ። ተማ የሕኩማ ከሸዓብትን ትስቅረም፣ ስኒ ሰዑልከ፣ ሸዓብ ኣለ ይበላውና ለን የላ ደረጃ ኣለ። ስነ ምምህርና ፔዳጎጂ ወሲዶም ክመጹ ከሎ ኣዝዩ ዓቢ ረብሓን ድርብ ተኣሽሙን እዩ ዘለዎ ናባና። ስለምንታይ? ነቲ ዘሎ ሃጓፋት ብልክዕ ክመልእዎ ዝኽእሉ መማህራን ሰልጢኖም ስለ ዝመጹና ዘለዉ፣ ኣብቲ ምምሃር ምስትምሃር ንድሕሪ ሕጂ ናይ ብሓቂ ፐርፌክት ዝኾነ ትምህርቲ ከቕስሙልና ተስፋ ገብር። ተመረቕቲ በብዓውዶም ተመሪቖም ምስ ወድኡ ድማ፣ መራሒ መደብ ንክቡር ሚኒስተር ሚኒስትሪ ዜና ኣቶ የማነ ገብረመስቀል መዛዘሚ ቃል ከስምዕ ናብ መድረኽ ዓደሞ። ፍልጠት ብብሉጽ ማሕበራዊ ክብርታት፣ ናይ ስራሕ ወንን ዲሲፕሊንን ክስነ እንከሎ ኣድማዕነቱ ልዑል እዩ። ሕጂ ቀሲምኩምዎ ዘለኹም ተወሳኺ ሞያ ስነ ምምህርና ከኣ በቲ ኣብ ቀዳማይ ዲግሪ ዝተመረቕኩምሉ ዝተፈላለየ ዓውደ ትምህርትን ሞያታትን ፍልጠት ኣብ ምስግጋር ጥራይ ከይተሓጽረ፣ ንተምሃሮ ብስነ ምግባር፣ ክብርታትን ቅርሳዊ ውርሻ ህዝቦምን ክትሃንጹ ዓቢ ሓላፍነት ዘሰክም እዩ። መንእሰይን መምህርን ምዃን መርሓ ለውጥን ምዕባለን ምዃን እዩ። ስለዚ ድማ ወሳኒ ተራኹም ብዕምቆት ብምግንዛብ፣ ንሞያኹም ብዝለዓለ ተገዳስነትን ጽፈትን ክትሰርሕሉን ዝግባእ ክብሪ ክትህብዎን የድሊ። ምኽንያቱ ናይ ጽባሕ ሕብረተሰብ ንስኻትኩም ዝዘራእኩሞ ምህርቲ እዩ ክሓፍስ። ፍረ ጻማኹም ንዓኹምን ንመላእ ሕብረተሰብን እምብዛ ዘሐጉስን ዘቕስንን ምስ ዝኸውን ከኣ ካብኡ ዝዓቢ ዕግበት ክህሉ ኣይክእልን። ኣብ መወዳእታ ስነ ስርዓት መመረቕታ ብናይ ሓባር ሃገራዊ መዝሙር ተዛዚሙ።